ሰላም፣ ከመይ ተምስዩ ዝኸበርኩም ተዓዘብትና? ንሎሚ ቀዳም ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ምክትታልኩም ብምዕዳም ቀንዲ ነጥብታት ዜና ንስዕብ። ኣብ ከተማ ከረን ናብ ቆልዑ ዝግበር ወፍሪ ዓውደ ዘተ ተኻይዱ። ኣብ ናቕፋ ገስጋስ ትምህርቲ ንምሕያል ተዘትዩ። ኣብ ሽዱሽተ ዓድታት ንኡስ ዞባ መንደፈራ መሬት ጤሳ ተዓዲሉ። ኣብ ማሊ ብሽበራዊ መጥቃዕቲ ብውሕዱ 53 ወተሃደራት ተቐቲሎም። ቻይናን ሩስያን ስትራቴጂያዊ ዝምድነአን ንምድንፋዕ ክሰርሓ ተረዳዲአን። ዓመታዊ ዋዕላ መራሕቲ ኣባል ሃገራት ኣስያን ኣብ ታይላንድ ተኸፊቱ። ቆልዑ ብኣካልን ኣእምሮን ተሃኒጾም መሰላቶም ተሓልዩን ብሩህ መጻኢኦም ንኽወሓስ ብደረጃ ሕብረተሰብ ክግበር ኣብ ዘለዎ ወፍሪ ዝዘተየ ዓውደ ዘተ ብ29ን 30ን ጥቅምቲ ኣብ ከተማ ከረን ተኻይዱ። ኣብቲ ብኮሚቴ ምርግጋጽ መሰላት ቆልዑን ምውጋድ ሃሰይቲ ልምድታትን ዞባ ዓንሰባ ዝተወደበ ርክብ፣ ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ተስፋጽዮን ግርማይ ኣብ ዘስምዖ ቃል፣ ኣንጻር ጎዳእቲ ልምድታትን ማሪታዊ እምነትን ብምቅላስ ጥዑይ ሕብረተሰብ ንምህናጽ ኣብ ዝካየድ ጻዕሪ ተራ ነፍሲ ወከፍ ዜጋ ክዓዝዝ ኣተሓሳሲቡ። ኣብቲ ኣጋጣሚ መሰላት ቆልዑ ብሓፈሻ፣ መሰላት ደቂ ኣንስትዮ ድማ ብፍላይ ንምርግጋጽን ጎዳእቲ ልምድታትን ኣተሓሳስባታትን ንምውጋድን ኣብ ዝተሰላሰለ መደባትን ውጽኢትን ከምኡውን ጽልዋ መዛኑን ዝፈጥሮ ጸቕጥን ኣብ ዝብሉ ቀንዲ ዛዕባታት ብሰፊሑ ተዘትዩ። ኣብ ትካላት ጥዕና ብዝተገብረ ትዕዝብታዊ መጽናዕቲ፣ መጠን ምኽንሻብ ደቂ ኣንስትዮ ካብ 2008 ክሳብ 2015 ካብ 25 ሚእታዊት ናብ 2.2 ሚእታዊት ከም ዝወረደ፣ እንተኾና ግን ኣብ ምብራኽ ንቕሓትን ኣፍልጦ ሕግን ዘተኮረ ዝያዳ ስራሕ ከም ዘድሊ በሪሁ። ዘይምጥርናፍ ዓድታት፣ ሕጽረት ባጀት፣ ጸገም መጓዓዝያን ምድንጓይ ጉዳያት ኣብ ኣብያተ ፍርድን ገለ ካብቲ ብድሆታት ምዃኑ ዝጠቐሰት ኮሚቴ ምርግጋጽ መሰላት ቆልዑን ምውጋድ ሃሰይቲ ልምድታትን ዞባ ዓንሰባ፣ ካብ 2020 ክሳብ 2024 ዝዝርጋሕ ምድላው ሃገራዊ ስትራተጂ ብልዑል ንቕሓት ክስርሓሉ ኣዘኻኺራ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ መሓመድ ጃብር ኣብ መወዳእታ፣ ኣብ ምርግጋጽ መሰላት ቆልዑ፣ ምውጋድ መርዓ ትሕቲ ዕድመን ክሽቦን ተጸቢጡ ዘሎ ዓወታት ዘተባብዕ ምዃኑ ብምጥቃስ፣ እቲ ዕማም ሸቶኡ ክሳብ ዝወቅዕ ገና ሓያልን ዝተወሃሃደን ስራሕ ከም ዘድሊ ኣገንዚቡ። ኣብ ናቕፋ ዝምድና ወለዲ፣ መምህራንን ተምሃሮን ብምሕያል ገስጋስ ትምህርቲ ብሓፈሻ ናይ ካልኣይ ደረጃ ድማ ብፍላይ ንምድንፋዕ ዝዝቲ ርክብ ተኻይዱ። ርእሰ መምህር ኣሕዳሪት ቤት ትምህርቲ ካልኣይ ደረጃ ሰውራ መምህር ተስፋዝጊ ደግለል ኣብ ዝሃቦ መብርሂ፣ ስሉሳዊ ዝምድና ከምቲ ዝድለ ዘይምሕያሉ ንተሳታፍነትን ተገዳስነትን ተምሃሮ ብኣሉታ ይጸልዎ ከም ዘሎ ብምሕባር፣ ጸገማት ተምሃሮን ቤት ትምህርትን ኣለሊኻ ንምቅላሉ እቲ ዝምድና ክሕይል ከም ዝግባእ ኣተሓሳሲቡ። ሓላፊ ትምህርቲ ኣብ ንኡስ ዞባ ናቕፋ ኣቶ ዓብዱላሂ ሳልሕ ድማ፣ ተሳታፍነት ተምሃሮ ካብ ቅድመ ትምህርቲ ክሳብ ማእከላይ ደረጃ ደሓን ከም ዘሎ፣ ኣብ ካልኣይ ደረጃ ግን እቲ ጸገም ጎሊሑ ከም ዝረአ ብምሕባር፣ ወለዲ ረብሓ ናይቲ ተዋዲዱ ዘሎ ዕድላት ትምህርቲ ተገንዚቦም ደቆም ናብ መኣዲ ትምህርቲ ክልእኹን ብግቡእ ክከታተልዎምን ኣዘኻኺሮም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ድማ፣ ንመስርሕ ምምሃርን ምስትምሃርን ብኣሉታ ዝጸሉ ዘሎ ሕጽረታት ንምቅላል ይስርሓሉ ከም ዘሎ ብምሕባር፣ ዝምድና ወለዲ፣ መምህራንን ተምሃሮን ንምሕያል ዕቱብ ኣቓልቦ ክግበር ተላብዩ። ኣብ ንኡስ ዞባ መንደፈራ ዓድታት ኩደጭራ፣ እንዳ ኣማኑኤል፣ ሓሰር ኤልቦ፣ ኣረጊት መኽረም፣ ከብታን ጸበላን ዘድሊ ቅጥዕታት ንዘማልኡ 259 ደቂ ዓዲ ንመንበሪ ዝኸውን መሬት ተዓዲሉ። ሓላፊ ቤት ጽሕፈት መሬት ማይን ኣከባብን ኣብቲ ንኡስ ዞባ ኣቶ ኣብርሃለይ ተኽለማርያም፣ ካብቶም ዝተዓደሉ 42 ደቂ ኣንስትዮ ምዃነን ብምሕባር፣ እቲ መስርሕ ብመሰረት ኣቐዲሙ ዝቐረበ ጠለብ ብዕጫ ከም እተኻየደ ገሊጹ። መሬት ጤሳ ዝሓቱ ዜጋታት፣ ሕጋጋት ሚኒስትሪ መሬት ማይን ኣከባብን ዝሓቶ ቅጥዕታት ከማልኡ ከም ዝግባእ ዝጠቐሰ ኣቶ ኣብርሃለይ፣ ኮሚቴ ጤሳ ናይተን ዓድታት ኣብ ምጽፋፍ ትግባር እቲ መደብ ንዘርኣይዎ ውህደት ሞጒሱ። ኣብ ንኡስ ዞባ ፎሮ ክካየድ ብዝጸንሐ ኣብ ምብራኽ ንቕሓት ዘተኮረ ጎስጓሳት፣ ኩሉ መዳያዊ ተሳታፍነት ደቂ ኣንስትዮ ኣብ ኣተባባዒ ደረጃ ከም ዝበጽሐ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ፋጥና ዑስማን ሓቢራ። ምስ ዓበይቲ ዓዲ፣ መራሕቲ ሃይማኖት፣ ወከልቲ ህዝቢ፣ ሓለፍቲ ትካላትን ካልኦት ኣካላትን ኣብ ዝተኻየደ ርክብ ወይዘሮ ፋጥና ድሑር ባህልን ጎዳኢ ልምድታትን ናብ ደቂ ኣንስትዮ ቀሊል ዘይኮነ ኣሉታዊ ጽልዋ ከም ዝነበሮ ብምዝካር ንምውጋዱ ብዝተኻየደ ጻዕሪ እናነከየ ይመጽእ ከም ዘሎ ገሊጻ። ንተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ብዝምልከት ድማ ካብ ደረጃ ናብ ደረጃ ዝፈላለ እኳ እንተኾነ ውሁድ ጻዕሪ መላእ ሕብረተሰብ ክዓዝዝ ኣተሓሳሲባ። ተሳተፍቲ ድማ ንተሳታፍነት ደቂ ኣንስትዮ ኣብ ትምህርቲ ብኣሉታ ዝጸልዉ ዘለዉ ጠንቅታት ብግቡእ ተለልዮም ንኽውገዱ ካብኦም ዝሕተት ንምግባር ዘለዎም ድልውነት ኣረጋጊጾም። ኣብ ከተማ ዓሰብ ናይ ሰለስተ ኣዋርሕ ሞያዊ ስልጠና ዝቐሰሙ 51 መንእሰያት ብ1 ሕዳር ተመሪቖም። ኣብቲ ስነ ስርዓት ስልጠና ኣካል ናይቲ ዓቕምታት መንእሰያት ንምህናጽን ንምምዕባልን ዝካየድ ዘሎ ጻዕሪ ምዃኑ ክግለጽ እንከሎ፣ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ከህብትሙ መዘኻኸሪ ቀሪቡ። ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር ኣብ ዘስምዖ ቃል፣ መንእሰያት ብቐረባ ናይ ስራሕ ዕድል ክረኽብሉ ዝኽእሉ ሞያታት ተለልዮም እቲ ስልጠና ክቕጽል ምዃኑ ሓቢሮም። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርአ ብጊድኡ፣ ኣብ መንእሰያት ዝግበር ወፍሪ ኣብ መደባት ህንጸት ሃገር ዝግበር ወፍሪ ከም ዝኾነ ብምሕባር፣ እቲ ዝሰላሰል መደባት ኣድማዕነት ንኽህልዎ ኩሉ መዳያዊ ምድግጋፍ ምምሕዳር ከተማ ከም ዘይፍለዮም ኣረጋጊጹ። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ንዜና ወጻኢ ድሕሪ እዛ ሓጻር መሰጋገሪት ሙዚቃ ክንምለሰኩም ኢና። ብ1 ሕዳር ኣብ ሰሜናዊ ምብራቕ ማሊ ኣብ ዝርከብ ወተሃደራዊ ነቑጣ ብዝተኻየደ ሽበራዊ መጥቃዕቲ ብውሕዱ 53 ወተሃደራት እታ ሃገር ተቐቲሎም። በቲ መጥቃዕቲ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉ ዝሓበረ መንግስቲ ማሊ፣ ኣብ ዝሓለፈ ቀረባ ዓመታት ኣብ ልዕሊ ሰራዊት ሃገሩ ካብ ዝተፈጸመ ተመሳሳሊ ፍጻመታት ዝዓበየ ናይ ህይወት ክሳራ ዘውረደ ምዃኑ ኣረዲኡ። ነቲ መጥቃዕቲ ብምኹናን ድማ ኣንጻር ሽበራውያን ዝካየድ ስርሒታት ብዝሰፍሐ መልክዑ ከም ዝቕጽል ኣፍሊጡ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ብሓፈሻ፣ ኣብ ሰሜናዊ ሸነኽ ማሊ ድማ ብፍላይ ዝንቀሳቐሱ ዕጡቓት ዝፈጸምዎ ክኸውን ከም ዝኽእል ግምታት ኣሎ። ኣብ 2012 ኣብ ማሊ ዝተኸስተ ጸጥታውን ወተሃደራውን ቅልውላው ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ጸብጻባት ይጠቕሱ። ቻይናን ሩስያን ስትራቴጂያዊ ዝምድነአን ንምድንፋዕ ክሰርሓ ተረዳዲአን። እቲ ምርድዳእ ቀዳሞት ሚኒስተራት ክልቲአን ሃገራት ብ1 ሕዳር ኣብ ከተማ ታሽከንት ኡዝቤኪስታን ኣብ ዘካየድዎ ርክብ እዩ ተበጺሑ። ቁጠባዊ ዝምድና ንምድንፋዕ መጠን ንግዳዊ ምልውዋጥ ከዕብያ ምዃነን ዝሓበራ እተን ሃገራት፣ ኣብ መዳያት ጸጥታ፣ ስነ ፍልጠትን ቴክኖሎጂን እውን ምትሕግጋዘን ከዕብያ ተሰማሚዐን ኣለዋ። ቀዳሞት ሚኒስተራት ቻይናን ሩስያን ሃገራቶም ዞባውን ዓለማውን ጸጥታ ንምውሓስ ከካይድኦ ንዝጸንሓ ሓባራዊ ጻዕሪ ከሐይልኦ ምዃነን ኣብቲ ርክብ ገሊጾም። ቻይናን ሩስያን ኣብ ብዙሕ ናይ ወጻኢ ፖሊሲታት ተመሳሳሊ መርገጺ ከም ዘለወን ይጥቀስ። ዓመታዊ ዋዕላ መራሕቲ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ሎሚ 2 ሕዳር ኣብ ከተማ ባንኮክ ታይላንድ ተኸፊቱ። ኣብዚ ንሰለስተ መዓልታት ዝቕጽል ዋዕላ ኣህጉራውን ዞባውን ጸጥታ ከምኡውን ቁጠባዊ ምትሕግጋዝ ኣባል ሃገራት ካብቶም ብቐዳምነት ዝዝተየሎም ዛዕባታት ምዃኖም ተገሊጹ። ብዘይካዚ ተጋባእቲ ብዛዕባ እቲ ንሓያሎ ሃገራት ናይቲ ዞባ ኣከራኺሩ ዘሎ ጉዳይ ባሕሪ ደቡብ ቻይና ክዝተየሉ ከም ዝኽእሉ ግምታት ኣሎ። ኣብዚ ዋዕላ እዚ ኣባል ሃገራት ኣስያን ቁጠባውን ንግዳውን ስምምዓት ክኽትማ ትጽቢት ይግበር። ኣብ 1967 ዝቖመ ምትእኽኻብ ኣባል ሃገራት ኣስያን ን10 ሃገራት ደቡባዊ ምብራቕ ኤስያ ማለት ኢንዶኔዥያ፣ ታይላንድ፣ ሲንጋፖር፣ ፊሊፒንስ፣ ማሌዥያ፣ ቪየትናም፣ ብሩነይ፣ ካምቦድያ፣ ሚያንማርን ላኦስን ይሓቁፍ። ኣሜሪካን ቻይናን ኣብ መንጎአን ዘሎ ንግዳዊ ዘይምቅዳው ንምህዳእ ኣገዳሲ ኣብ ዝበሎ ኣፈናዊ ምርድዳእ ከም ዝበጽሓ ገሊጸን። እዘን ሃገራት ነዚ ዝገለጻ ላዕለዎት ተዛተይቲ ንግዲ ክልቲአን ሃገራት ብ1 ሕዳር ድሕሪ ዘካየድዎ ናይ ቴሌፎን ዝርርብ እዩ። እቶም ተዛተይቲ ናይ ገጽ ንገጽ ዝርርብ ንምክያድ ዘኽእል ባይታ ከም ዘጣጥሑ ብምሕባር ንግዳዊ ፍልልይ ንምጽባብ ኣብ ዝሓሸ ደረጃ ከም እተበጽሐ ረዲኦም። እዚ ከምዚ ኢሉ እንከሎ ፕረዚደንት ዶናልድ ትራምፕ ክልቲአን ሃገራት ኣብ መፋርቕ ናይዚ ወርሒ እዚ ንግዳዊ ስምምዓት ክኽትማ ተኽእሎታት ከም ዘሎ ብ1 ሕዳር ኣብ ዝሃቦ መግለጺ ኣሚቱ። ኣሜሪካን ቻይናን ናብ ዝሓለፈ ቀረባ ግዜ ድሕሪ ዝወሰኖ ሓድሽ ሕድሕዳዊ ወሰኽ ቀረጽ ኣብ መንጎአን ዝተፈጥረ ንግዳዊ ዘይምቅዳው መሊሱ ከይገድድ ተሰጊኡ ምጽንሑ ጸብጻባት የረድኡ። ኣብ መንጎተን ሃገራት ዝተኸስተ ንግዳዊ ዘይምቅዳው ብደረጃ ዓለም ከይተረፈ ኣሉታዊ ቁጠባዊ ጽልዋ ከም ዝገበረ ይግለጽ። ኣብዚ ወርሒ እዚ ኣብ ቺለ ክካየድ ተወጢኑ ዝነበረ መበል 25 ኣህጉራዊ ዋዕላ ምምካት ክሊማዊ ለውጢ ዝመጽእ ወርሒ ታሕሳስ ኣብ ስጳኛ ክካየድ ተወሲኑ። እዚ ኣብ ቦታን ግዜን ዝተገብረ ምቅይያር ኣብ ቺለ ድሕሪ ዝተኸስተ ንሰሙናት ዝቐጸለ ህዝባዊ ናዕቢ ምዃኑ ውድብ ሕቡራት ሃገራት ኣፍሊጡ። ብመሰረት ሓበሬታ ሕቡራት ሃገራት እቲ ኣህጉራዊ ዋዕላ ካብ 2 ክሳብ 13 ታሕሳስ ኣብ ከተማ ማድሪድ ክሰላሰል እዩ። ፕረዚደንት ቺለ ሰባስቲያን ፒነራ ሃገሩ ነቲ ህዝባዊ ናዕቢ ኣብ ምህዳእ ተጸሚዳ ከም ዘላ ብምጥቃስ ነቲ ዋዕላ ከተአንግዶ ከም ዘይኮነት ዝሓለፈ ቀረባ መዓልታት ምሕባሩ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ኣብዚ ወርሒ እዚ ኣብታ ደቡባዊ ኣሜሪካዊት ሃገር ክካየድ ተመዲቡ ዝነበረ ዋዕላ ኣባል ሃገራት ኤስያ ፓስፊክ እውን ከም እተወንዘፈ ተቓሊሑ። በቲ ኣብ ቺለ ዝተኸስተ ናዕቢ ብውሕዱ 18 ሰባት ከም ዝሞቱን 1.4 ቢልዮን ዶላር ዝግመት ቁጠባዊ ክሳራ ከም ዝወረደን እዩ ዝሕበር። ናይ መወዳእታ ዜና። ን8 ዓመታት ዳይረክተር ኣህጉራዊ ማዕከን ገንዘብ ማለት IMF ኮይና ዝሰርሐት ፈረንሳዊት ክሪስቲና ላጋርደ ብ1 ሕዳር ፕረዚደንትነት ማእከላይ ባንክ ኤውሮጳ ብወግዒ ተረኪባ። ላጋርደ ፕረዚደንት ናይቲ ባንክ ክትከውን ዝኸኣለት ናይ ፈለማ ጓል ኣንስተይቲ ምዃና ጸብጻባት ይጠቕሱ። ኣብ ማእከላይ ባንክ ኤውሮጳ ጥራይ ዘይኮነት ንኣህጉራዊ ማዕከን ገንዘብ ዝመርሐት ናይ ፈለማ ጓል ኣንስተይቲ ምዃና እውን እቶም ጸብጻባት ብተወሳኺ የረድኡ። ኣብ 2005 ኣብ ፖለቲካ ዓለም ክትነጥፍ ዝጀመረት ጓል 63 ዓመት ላጋርደ ካብ 2007 ክሳብ 2011 ሚኒስተር ፋይናንስ ፈረንሳ ኮይና ከም ዝሰርሐት ዝፍለጥ እዩ። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜና ተፈጺሙ። ብምክትታልኩም ክብረት ይሃበልና። ሰናይ ለይቲ። ሽንግርዋ ኣካዳሚ። ሓምሻይ ዙርያ ውድድር ሽንግርዋ ኣካዳሚ እንሆ ጀሚሩ። ሽንግርዋ ኣካዳሚ ኣብ ኩለን ዞባታትን ንኡሳን ዞባታትን ሃገርናን ከምኡ እውን ኣብ ወጻኢ ሃገራት ናይ ዝርከቡ ኤርትራውያን ውድድር ብምክያድ ውጽኢት ቀዳማይ መድረኽ ሒዛትልኩም ቀሪባ ኣላ። ቆልዓ ዓዲ ቀይሕ ጎልጎል ዓላ፣ ቆልዓ ከጽልማ ማይ ተኸላ። ኣብዚ መድረኽ ናይ ትሽዓተ ብሄራትና ብሉጽ ትልሂታት፣ ያታዊ መሳርሒታት ከምኡውን ናይ ውልዶ ስነ ጥበባውያን ውድድር ደርፊ ቀሪባትልኩም ትርከብ። ኣይትምነ ኢሉኒ ጥዕና። ዘክርሞ ይተጣዓሲ። ሽንግርዋ ኣካዳሚ። ክቡር ባህልታትና ንምዕቃብ፣ ብቑዓት ውልዶ ስነ ጥበባውያን ንምፍራይ፣ ትልሂታትናን ኣብ ምህሳስ ዝርከቡ ያታዊ መሳርሒታት ሙዚቃናን ንምብርባር ከም ዕላማ ሒዛ፣ እቲ ዕድል ናብ ኩሉ ንኽባጻሕ ናብ ርሑቕ ከባቢታትን ዓድታትን ብምጓዓዝ፣ ንተወዳደርቲ ዘድሊ ሞያዊ ምኽርን ትምህርትን እናሃበት፣ ናብ ዝለዓለ ደረጃ ከተብጽሕ ልዑል ጻዕሪ ኣብ ምክያድ ትርከብ። እንታይ ትበልዕ? እንጀራ። እንታይ ትደሊ ንስኻ? ሰኒ። ካሕሳይ ሓግዘኒ እሞ። ላዛ ዘለዎ ቃና፣ መበቆላውነቱ ዘየጥፍአ ናይ ኩለን ብሄራትና ትልሂትን ያታዊ መሳርሒታት ሙዚቃን ክትሰምዑን ክትዕዘቡን ምስ እትደልዩ፣ ቆጸራኹም ኣብ ኤሪ ቲቪ ምስ መደብ ሽንግርዋ ኣካዳሚ ይኹን። ምዉቕ ኢለ ክነብር ኣብዛ ጎና፣ እዛ ወለላ፣ እዛ ጽጌና። ኣብቲ ዝባን ሰብኤ ደሃይካ ሰላሊዓ፣ ዓወት ንማርካ። እናተዘናጋዕኩም ተዓዘቡ፣ እናተዓዘብኩም ተዘናግዑ። ንትምህርቲ፣ ንምዝንጋዕ፣ ንኣፍልጦ፣ መደብ ሽንግርዋ ኣካዳሚ። መደብ ሽንግርዋ ኣካዳሚ ካብ ቀዳም 9 ሕዳር 2019 ጀሚራ ኣብ ኤሪ ቲቪ። በል ጀምር። እሞ ናይ መን ደርፊ ትብልኒ እንዲኺ? ስለምንታይ ኢኺ ደይብኪ? በኹሪ ወደይ። ኣነ ኸኣ። ሕጂ ተጌርኩምለይ ብኣምላኽ ክንልምነኩም ሎማዓንቲ ሕልፍዎ። በቲ ኣቐዲምና ዝወሰንናዮ ብኡ እዩ ዝውሰን። ፈናጥሶ ሕራይ እስከ ክንርእየካ ኢና። ፈናጥሶ። ሰዓታት ፈነወ ወትሩ ቀዳም ሰዓት 1:45 ቀትሪ ድሕሪ ዜና ዓረብ፣ ከምኡውን ድግማ ፈነወ ወትሩ ረቡዕ ሰዓት 8:10 ምሸት ድሕሪ ዜና ትግረ። ውነይ ወደቐ፣ ተኸታተሉ። ፈዚዘ ተረፍኩ፣ ፈዚዘ ተረፍኩ፣ ቃለይ ደረቐ። ክንደይ ዕድሜኻ ኣሕመድ? ዕድመ ተነጊረኩም ደኣ ትሕቲ ዕድመ ክትብሉኒ። ሽንግርዋ ኣካዳሚ። ሰላም ኮይኑ ጸኒሕኩም ክቡራት ተዓዘብቲ፣ ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ብሃገራዊ ፌደሬሽን ቼዝ ኤርትራ ተወዲቡ ዝካየድ ዘሎ ሃገራዊ ውድድር ብልዑል ናይ ተወዳድነት መንፈስ ይቕጽል ኣሎ። ዝተረኽበ ውጽኢቱ ይስዕብ። ከም መቐጸልታ ናይቲ ትማሊ ዝተሰላሰለ ሰለስተ ዙርያታት፣ ሎም መዓልቲ እውን ሰለስተ ዙርያታት ወሲኹ ሻድሻይ ዙርያ ውድድር ዛዚሙ ኣሎ። ዛጊድ ኣብ ዝተሰላሰለ ውድድር ካብዞም ካብ ሽዱሽተ ዞባታትን ሚኒስትሪ ምክልኻልን ዝመጹ 12 ደቂ ኣንስትዮ ዝርከብዎም 66 ተጻወቲ፣ ሽዱሽተ ተጻወቲ ሙሉእ ነጥቢ ማለት 6 ዝረኸቡ ክኾኑ እንከለዉ፣ ክልተ ደቂ ኣንስትዮ ሚለና ዳንኤልን ሩዌ ደበሳይን ከኣ 5.5 ብምርካብ ንመጋጥምተን ይመርሓ ኣለዋ። ኣብ ደቂ ተባዕትዮ ሳሙኤል መርሃዊ ካብ ሚኒስትሪ ምክልኻል ብ5.5 ነጥቢ ይመርሕ ኣሎ። ጽባሕ ሰንበት 3 ሕዳር ካብ ሰዓት 7:30 ቅድሚ ቀትሪ ክሳብ ሰዓት 4 ድሕሪ ቀትሪ ብሰለስተ ናይ መወዳእታ ጸወታታት ክቕጽል እዩ። ካልኣይ ሕብረት ስፖርታዊ ንጥፈታት ሓይልታት ምክልኻል እዚ ምዕራብ ብክልቲኡ ጾታ ብውዕዉዕ መንፈስ ተኸፊቱ። ኣብ ናይ መኽፈቲ ግጥም ጋንታታት ደቂ ተባዕትዮ ተሰነይን ዋልታን ዝተጻወታ ክኾና 0 ብ0 ተፈላልየን። ብድሕሪ እዚ ኣብ ዝቐጸለ ጸወታታት ንሜዳ ዝወረዳ ጋንታታት ሃዋሻይትን ፈንቅልን ኣብ ዘካየዶ ጸወታ ድማ ብናይ ማዕረ ውጽኢት 1 ብ1 ተፈላልየን። ቀጺሉ ኣብ መንጎ ጋንታታት ሲሞትን ኣውላን ዝተኻየደ ጸወታ ብናይ ማዕረ ውጽኢት 0 ብ0 ክዛዘም እንከሎ፣ ካብ ምድባ ቀዳመይቲ ኮይና ትመርሕ ዘላ ዱታ ምስ ገርሰት ገጢማ 1 ብ0 ብዝኾነ ውጽኢት ተዓዊታ። ቢሻ ኣንጻር ሂላል ኣብ ዘካየደቶ ጸወታ 3 ብ1 ክትረትዕ እንከላ፣ ገልዓሎ ምስ ሰቲት ተራኺባ ኸኣ ብናይ ማዕረ ውጽኢት 1 ብ1 ተፈላልያ። ኣብ ናይ ደቂ ኣንስትዮ ምስ ንሰግር ፈንቅል ምስ ገርሰት ማዕረ 0 ብ0 ተፈላልያ። ኣብ ውድድራት ኩዕሶ መርበብ ደቂ ኣንስትዮ ሰቲት ምስ ሲሮር ከምኡ ኸኣ ቢሻ ንሂላል ብተመሳሳሊ ውጽኢት 2 ብ0 ተዓዊተናለን ኣለዋ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።